Okay, so last week ምንታይና ጠጠው ኣቢልና ማለት ትዋና ንሕና ንመንእሰያትና ክንሕግዞም ንኽእል እቲ ቤስት ዌይ ማለት እዩ ሪሶርስ ኣበይ ከም ዘሎ ምሕባር ኢንፎርሜሽን ምቕራብ እዩ ስለዚ እቲ ስትራቴጂ ክኸውን ዘለዎ ምክንያቱም ኣብዚ ሕጂ እዋን ንመንእሰያትና ንደቅና ከነገድድ ኣይንኽእል ኢና ስለዚ እታ ዝበለፀት እንታይ እያ እቲ ስትራቴጂ ማለት እዩ ጸጋታትን ሓበሬታ ምድላይ ኣብኡ ኢና ክንሕግዝ ንኽእል ማለት እዩ ስለዚ assuming ደቅና they are ready for a training right or ናቶም ቢዝነስ ንኽኸፍቱ assume ጌርና እንታይ ዓይነት ሓበሬታ ክንህቦም ንኽእል ኣብዛ ናይ ሎሚ ቪድዮ ክንርኢ ክንፍትን ኢና ማለት እዩ so ቅድሚ ገለ ክስታይ ምባለይ ቅድሚ ሕጂ ከም ዝሓበርክዎ ንመንእሰያትና ናይ ግድን ላዕለዋይ ትምህርቲ ደረጃ ንኽኸዱ ከነገድዶም ኣይንኽእል ኢና ካብ ውሽጦም ዝመፀ ድሌት ክህሉ ኣለዎ ፓሽን ዝበሃል መጀመርያ ከለልይዎ ክእሉ ኣለዎ ንኣብነት ናይ ሪሰርች ወይ ከዓ ናይ ምምህርና ዓቕሚ ተልይዎም ወይ ከዓ ከምኡ ዓይነት ድሌት ተልይዎም እቲ ፓሽን ናቶም ኣብኡ ተኾይኑ ኣብኡ ተኾይኑ then obviously ናብ higher education ክኸዱ ከነተባብዖም ኣለና ማለት እዩ እንታይ ማለት እዩ ማስተርስ ወላ PhD even postdoc ማለት እዩ ናብ ከምኡ ዓይነት ክስታይ ዘይብሎም ተኾይኑ ግን ግዚኦም ከጥፍኡ የብሎም ኣብታ ደስ ትብሎም ኢፌክቲቭሊ ክሰርሑ ክእሉ እዮም ኢንፋክት መብዛሕትኦም መንእሰያት መጀመርያ ብሓደ ፕሮፌሽን ይጅምሩ ዳሕራይ እንታይ ይረኽቡ ወል ብዙሕ ኣይፈትውዎን ስለዚ ይቕይሩ ጊዜ ኣሎ ማለት እዩ ምክንያቱ it's a land of opportunity Canada US the western world right so late ኮይኑ ዝበሃል ነገር የለን ስለዚ ኣብኡ እቲ ፓሽናቶም ዲስከቨር ክገብሩ ክእሉ እዮም ኢንፋክት እቲ ቤስት ዝብሎ ኣነ እንታይ እዩ as much as possible ንመንእሰያትና ኣብ ብዙሕ ኣክቲቪቲታት ፓርቲሲፔት ንክገብሩ ምትብባዕ ኣለና ንኣብነት community based internship volunteer ኣብኡታት ኣብ ብዙሕ ነገራት ተሳቲፎም then it's easy for them to identify the strengths ናቶም ማለት እዩ ነቲ ዊክነስ ናቶም ኣብኡ ከለዉ ይፈልጥዎ ማለት እዩ ስለዚ career ክመርፁ ከለዉ which is training እንታይ ዓይነት ትሬኒንግ ክንወስድ ኣለና ናብ ዝብል ደረጃ ክበፅሑ ከለዉ ቀሊል ይኸውን ማለት እዩ ኦኬ ሰለስተ ነገራት የለዎም ክዛረብ vocational training and apprenticeship ሞያዊ ስልጠናን ልምምድን ምውሳድ youth-led business incubation programs በመንእሰያት ዝምራሕ መደባት ምዕባይ ንግዲ microfinance and startup support ነዞም ሕጂ ናይ ብሓቂ ኣይምሮኦም ኣብ ቢዝነስ ዘሎ ኣብ ኢኖቬሽን ሕጂ ንኣብነት ሶፍትዌር ዴቨሎፕ ክገብር ክእል እየ community based software develop ምግባር ንኽእል ኢና there is quite a lot of opportunity ንሓበሻ ሕጂ ዝፀልወና ሕማማት ኣሎ ኣብ ሄልዝ ሴክተር ስፔሻሊ ሕጂ ሶፍትዌር ብጣዕሚ እንዲሁ ዝጥለብ ዘሎ ስፔሻሊ ምስ ኣውቶሜሽን ንመንእሰያትና ምስ ግዜ ክኸዱ መታን ኣብኡታት ከነተባብዖም ንኽእል ኢና ማለት እዩ ስፔሻሊ ምስ ኮምፒውተር ዝተተሓሓዘ ድሌት ተልይዎም እቲ ፓሽን ናቶም ኣብኡ ተኾይኑ ማለት እዩ እዛ ማይክሮፋይናንስ ኤንድ ስታርታፕ ሰፖርት ባይ ዘ ወይ ኣብ ኖርዝ ኣሜሪካ እንዲና ዘለና ኣብኡ ብጣዕሚ ብዙሕ ዕድላት እዩ ዘሎ ዋን ባይ ዋን ክንሪኦ ክንፍትን ኢና ማለት እዩ ሶ ቮኬሽናል ትሬኒንግ ኤንድ ኣፕረንቲስሺፕ ወይ ከዓ ሞያዊ ስልጠናን ልምምድን ምውሳድ ኣብኣ እስኪ መጀመርያ ንርኣይ እቲ ዝገርም ናብ ዩኒቨርሲቲ ክትኣቱ ከለኻ ወይ ከዓ ናብ ኮሌጅ ክትኣቱ ከለኻ ምናልባት ሎን ክትወስድ ኣለካ ልቃሕ ክትወስድ ዳሕራይ ትምህርቲ ምስ ወዳእኻ ነቲ ሎን ክትከፍሎ ጨቓቕ ምባል ኣላ መብዛሕትኡ ቮኬሽናል ትሬኒንግ ግን እዚ ናይ ኣፕረንቲስሺፕ ናይ ተግባረ እድ ስራሕ ግን ኣብ ኖርዝ ኣሜሪካ ዋላ ኣም ሹር ኣብ ዩሮፕ ዋላ ተኸፊልካ ትሰርሖ ነገር እዩ it's interesting ስለዚ እሱ ከማን ከም ሓደ ኣድቫንቴጅ ክንሪኦ ክንክእል ኣለና ምክንያቱም ዳውን ደ ሮድ ተዘይፈትዮሞ ክቕይሩ ሲኽእሉ እዮም ግን መጀመርያ ንዕኦም ዕድል ተሃብና ናትና ስራሕ እንታይ ኣትኮና ኣብዚ enough resources enough information ምቕራብ እዩ ኦኬ ኣብኡ ክጭነቁ የብሎም it could be ንኣብነት in fact ኣብ ካናዳ እንታይ ሲስተም ኣሎ RESP registered education savings plan ዝበሃል ኣሎ እሱ ሕጂ every month ንደቅኻ ንትምህርቶም ዝኸውን ንትሬኒንግ ዝኸውን ሴፍ ትገብረሎ
ከባቢ 20% ከዓ እቲ መንግስቲ ማች ይገብረልካ ማለት 20% ሶ ብከምዝታት ክንሕግዞም ንኽእል ኣብ ፕሮፌሽን ክመፅእ ከሎ ግን እቲ እሶም ደስ ዝበሎም ክመርፁ ክኽእሉ ኣለዎ ሶ ብዛዕባ ቮኬሽናል ትሬኒንግ እና apprenticeship opportunities እዚን ሰለስተ ክስታይ resources ረኺበ ኣለኹ ንካናዳ at least skills Canada it promotes skilled trades through competition and training resources Canadian Apprenticeship Forum ዝበሃል research and support for apprenticeship it's as simple as just sending email to them then within 24 hours for sure you get a response በቲ ዝደለኻዮ ኤርያ ንኣብነት መካኒክ ክኸውን ደለየ እሞ ኣበይ እቲ apprenticeship ዝረክብ ወይ ከዓ internship paid internship ኣበይ ዝረክብ ኢልካ ምሕባር then you get it ናብ ኮሌጅ ወይ ከዓ vocational and technical training nationwide ኣብ ካናዳ ክንረክብ ተደሊና ኣብ ኮሌጅ ኢንስቲትዩሽን ካናዳ just visit ምግባር ጥራይ ዘድሊ ኦኬ እዚ ካበልኩ ናብ next in detail ምዝራብ ካብ ምጅማረይ ብቃል ኣምላኽ ክጅምር ማቴዎስ 25 ካብ 14 ክሳብ 30 እዚ ምስላ መክሊት እዩ ብተለምዶ ብልምዲ ኸም ኢና ንብሎ ግን ኣብ እንግሊሽ ከዓ ኣብ ኣኸላ እታ word the parable of the talents ሕጂ ብዛዕባ talents እና ብዛዕባ passion እንዲና ንዛረብ ዘለና ምስኣስ ተተሓሓዘተ ወላ ብእንግሊሽ ክጅምር in fact ብትግርኛ ዳሃ እንታይ ኣትብል ዘላ መገሻ ከም ዝደለየ ሰብ እሞ ንገላዊ ፀዊዑ ገንዘቡ ይህቦም ገንዘቡ ዝሃቦም እዩ ንነፍስ ወከፎም ከከም ዓቕሞም ንሓደ 5 መክሊት ንሓደ 2 ንሓደ ከዓ 3 ንሓደ 2 ንሓደ ሳልሳይ ድማ ሓደ ሂብዎ እወ እዚ ኣነኮ 3 ዳበይ መፅያ ኢለኮ እዚ ታሪክ ስለ ዝፈልጦ ስለዚ ንሓደ 5 ይህብ ኣሎ ንሓደ ከዓ 2 ይህብ ኣሎ ንሓደ ከዓ ሓደ ይህብ ኣሎ ስለዚ እዚ ከም ኣምላኽ ጌርና ንውሰዶ ኣምላኽ ኣብ ውሽጥና ዘቐምጦ ዓቕሚ ኣሎ እቲ ዓቕሚ 5 ክኸውን ይኽእል እዩ ንሓደና ንኻልኦትና ከዓ 2 ክትከውን ትኽእል እያ ንኻልእ ከዓ ሓደ ክኸውን ይኽእል እዩ ትሕቶ ኣብቲ ብዙሕ ይኮነን ዘሎ ነቲ ዝተወሃበካስ ከመይ ጌርካ ተራብሖ እዩ which is ከመይ ጌርካ ትጥቀመሉ ከመይ ጌርካ ነቲ ዓቕምናትካ ነቲ strengths ናትካሲ ኣብ ጥቕሚ ተውዕሎ እዩ በእንግሊሽ እንታይ the parable of the talents for it will be like a man going on a journey who called his servants and entrusted to them his property to one he gave 5 talents to another 2 to another 1 to each according to their ability ስለዚ ተዓቕሚ ዘቐምጥ ኣብ ውሽጥና ኣምላኽ እዩ ሕጂ ነቲ ዓቕሚ ነቲ ኣምላኽ ዘቐመጡ ዓቕሚ ከመይ ጌርና ነሽርፎ እዩ ስለዚ ኣብዚኣ እንታይ ዝብል ዘለኹ ንሓደ ዝተዋህቦ ወይ ከዓ 2 ዝተዋህቦ ሲ 5 ኣይተሸክሞን ኢኻ ኦኬ ስለዚ ኩሉ ሲ ነናቱ ክእለት ኣለዎ ንምባል እዩ ሓፂሩ እዚ እቲ ሓደ 5 ምናልባት ኣብ ኤሮስፔስ ኢንጂነሪንግ ክኸውን ክእል እዩ እዚ ግን ምንኣኣስ ኣይኮነን ባይ ዘ ወይ ምክንያቱም እቲ ኣብ ኤሮስፔስ ኢንጂነሪንግ ዝሰርሕ ዘሎ ሰብ ምናልባት ነቲ መካኒክ ክገብሮ ይክእል መካኒክ ክገብሮ ዝኽእል ክገብሮ ይክእል ስለዚ እንታይ ክብል ደልየ ኣይደንቲፋይ ክንገብር ክንክእል ኣለና ነቲ ዓቕሚ ፅቡቅ ገይሩ ዝፈልጥ ከዓ መን እቲ ሰብ ባዕሉ እቶም መንእሰያትና ባዕሎም እዮም ነቲ ዓቕሞም ዝፈልጥዎ ስለዚ እዚኣ ናይ ብሓቂ I can't stress more ኣብዚኣ really please ኣብዚኣ ናይ ብሓቂ ተገዲስና ክስታይ ክንብል ኣለና ኦኬ vocational training and apprenticeship ብጣዕሚ ብዙሕ ዕድላት እዩ ዘሎ ገፊሕ እዩ ኢንፋክት እቲ ዝገርም ነገር ኣብ ኤርትራ ብዙሕ vocational training ከም ዘሎ እዩ ዝስማዕ ዘሎ ከምቲ ዝሰማዕኽዎ ማለት እዩ ሶ ሕጂ ንኣብነት technical and skilled trades plumbing pipe fitting welding metal fabrication እዚ ኩሉ ሞያ እዩ ሕጂስ ንሓደ ሲ ኣብ ከምዝታት ኣይምርኡ ዝተቃነየ ሲ ኣብ ዩኒቨርሲቲ ኸይድካ ማስተርስካ ወድእ PhD ወድእ ኢልና ምግዳል ወይ ከዓ ሜዲካል ዶክተር ኩን ምባል ሲ I don't think it is fair
they may not even like it. So እቲ ናብራ ዝነብርዎ እቶም መንእሰያት ስለ ዝኾኑ ብዝተኻለ መጠን እንታይ ኢና ክንገብር ዘለና ንዖም ኢና ክንንብቦም ዘለና ብሓፂሩ ዓቕሞም እንታይ እዩ ንሕና እንድና ነዕብዮም ዘለና ኩሉ from day one ካብታ ዝተወልዱላ ጀሚሮም እንታይ እቲ ኢንተረስት ናቶም ዓቕሞም ኣብ ምንታይ እዩ ሕጂ እቲ ዓብዪ ኣሳይመንት ናተይ ዘሎ ብዙሕ ሪቪል ክገብር ኣይክእልኒ ሕጂ ግን ክልተ ቆልዑት ኣለውኒ 14 12 ሕጂ ኣነ ክኾንዎ ዝደልዮ ኣሎ እሶም ከዓ ክኾኑ ስለ ኣብ ሓደ ክስታይ ክንመፅእ ክንክእል ኣለና ሞስት ኢምፖርታንትሊ ኣብ ናቶም እየ ክስታይ ክብል ዘለኒ ናተይ ሓላፍነት ሕጂ እንታይ እያ ትኸውን ሰፖርት ምግባር እያ ኦኬ ኣይደንቲፋይ ኣብ ምግባር ኣብቲ ዓቕሞም ተሓጊዝና ዝበለፀ እዩ ግን ሳምታይምስ ቲኔጀር ተኮይኖም ይወላውሉ እዮም ምሽ ስለዚ ግዜ ክንህቦም እዩ ዝግባእ በቃ ኣብዚኣስ ምክታዕሲ ኣበይ ማይ ተብፅሓናን እያ ብሕልፊ ኣብ ዝዓዲ ዘለና ማለት እዩ ኣብ ኮንስትራክሽን ኢንጂነሪንግ ካርፔንትሪ ሕጂ ንኣብነት ሲቪል ኢንጂነሪንግ ቴክኒሽያን ናይ ግድን ባችለርስ ብሲቪል ኢንጂነሪንግ ክስታይ ክትብል የብልካ ሲቪል ኢንጂነሪንግ ቴክኒሽያን ክትከውን ትኽእል ኢኻ ብኡ ክትጅምር ትኽእል ኢኻ ማለት እዩ ብሓፂሩ ብኡ ትጅምር ፕሮባብል ናይ ዓመት ናይ 2 ዓመት ክስታያ then ክቕፅል ይኽእል እዩ እቲ ወድኻ ወይ ከዓ እቲ ወዲ ኮይንካ ትዩዝ እዞም መንእሰያት ናትና ማለት እዩ automotive and mechanical auto mechanical apprenticeship ብጣዕሚ ኢንፋክት ኣብ ቀረባ ግዜ ሓደ ዝፈልጦ ኢንፋክት ካብ ኣፍሪካ ይመፅዩ ሕጂ ናይ apprenticeship ፕሮግራም ረኺቡሎ ኣብዚ ኣብ ካናዳ ማለት እዩ ቅድሚ ሕጂ ኣብ ዌልዲንግ ይሰርዕ ከም ዝነበረ ኣብ ኤርትራ ሓቢርኒ ሶ ቁሩብ ግዜ ወሲድሉ ምክንያቱም እቲ ሲስተም ክፈልጦ ኣይከኣለን ብዝኾነ ሓደ ኢንፎርሜሽን ንሕና ምሰዲድናሉ ሶ እዚ ከዓ ኣሎ ማለት እዩ which is ናይ ግድን ኣብዚ ዝዓበዩ ጥራይ ኣይኮኑ ነዚ ኣድቫንቴጅ ነዚ ጥቕሚ ዝወስዱ ማለት እዩ ሶ ዋላ እቲ ካብ ኤርትራ ኢንፋክት እቲ ካብ ኤርትራ ዝመፅእ ምስቲ ኒሕናቱ እዩ ዝመፅእ ዝገብራየ ከይተመረዘ ከሎ እቶም ካልእ ኖ ኣብዚ ስራሕ እቶ ዋ ስድራ ክሓግዝ ዝበሃል ነገር ኣሎ ስድራ ኣፕሬንትሽፕ እንዳሰራሕካ 200-300 ክትሰድድ ትኽእል ኢኻ መጀመርያ ጠጠው ክትብል ዘለካ ንስኻ ኢኻ እዚኣ ሕጂ ብዙሓት ምናልባት ኣንፃር ክስታይ ክብሉ ይኽእሉ እዮም ንሕና ቱ ቢ ኦነስት መብዛሕትኡ ግዜና ንስድራ ምሕጋዝ ኢና ኣጥፊና እዮም ኢን ፓራሌል ከዓ ኦፍኮርስ ኣነ ብዙሕ ግዜ ኣጥፊአ ኣይብልኒ ግን እንታይ እታ ምኽሪ እንታይ ኢኹም እንደለይ መጀመርያ ንስኻ ፅቡቅ ጌርካ ደው ተይልካ ደን ንሰብ ትተርፍ ኢኻ ነብስኻ ኢኻ መጀመርያ ክትከውን ዘለካ ስለዚ እዚ ወዲ ዝብለኩም ዝበንእሰይ ፅቡቅ ሜጀር ወሲዱ ኣሎ ኣብ ዌልዲንግ ይሰርሕ ነይሩ ኣብ ኤርትራ ሕጂ መካኒክ እዚ ኣውቶቦዲ ኣብታት እዩ ዝሰርሕ ዘሎ መካኒክ ኣይኮኑን ኣክቹዋሊ ኣውቶቦዲ ከምኡታት እዩ እቲ ስራሕ ጀሚርዎ ዘሎ ኦኬ ኣብ ኢንፎርሜሽን ቴክኖሎጂ ከዓ እዚኣ ሕጂ ኣይ ዊሽ ብዙሓት ኤርትራውያን ብዙሓት ኣፍሪካውያን ኣብ ሶፍትዌር ዴቨሎፕመንት ተዝነጥፉ ምክንያቱም ኣውቶሜሽን ኢዝ ገነ ቢ ቢግ ቲንግ ኢንፋክት ኣብነት ክህበኩም ቅድሚ ሕጂ ኣድሚኒስትሬቲቭ ኣሲስታንት ንቆፅር ተነርና ሕጂ ግን ኣድሚኒስትሬቲቭ ኣሲስታንት ዳርጋ ኣየድሊ ዋይ ምክንያቱም ናይ ኢአርፒ ኢንተርፕራይዝ ኢአርፒሲ ኣብ ብዙሕ ክስታይ ኣሎ ፕላትፎርም ስለዚ ንኣድሚኒስትሬቲቭ ኣሲስታንት ይትክእ ኣሎ ማለት እዩ ንሕና ንጥቀመሉ ዘለና ፕላትፎርም እንታይ ኦድሩ ይበሃል እዚ ሕጂ ኩሉ ኣሎ ምስ ኣካውንቲንግ ዝተተሓዘ ምስ ፋይናንስ ዝተተሓዘ ኢቨን ሚቲንግ ሴትኣፕ ክትገብር ከለካ ኤቭሪቲንግ ኢዝ ኣውቶሜትድ ሶ ምናልባት ሓንቲ ኣድሚኒስትሬቲቭ ኣሲስታንት ሙሉእ መዓልቲ ክትስሕሮ ዝግባእ ብሰዓት ብ2 ሰዓት ኤቭሪቲንግ ኢዝ ዳን ፕሮጀክት ማኔጅመንት ሕጂ ንኣብነት እቲ ክስታይ የድልየካ እዩ ግን ኤቭሪቲንግ ኢዝ ቢንግ ኣውቶሜትድ እዚ ንጥቀመሉ ዘለና ሕጂ ኤቭሪባዲ ካን ማኔጅ its own project very simple ይኻ simplicity is a big thing by the way ሕጂ ኣብዚ ዘለናዮ ዘመን ማለት እዩ ስለዚ ናተይ ኣድቫይዝ እንታይ ሶፍትዌር ዴቨሎፕመንት ቡት ካምፕ ዝበሃል ኣሎ እንታይ ማለት እዩ ኣብ ውሽጢ 24 ሰዓታት ማለት እዩ it doesn't have to be ማለት ክንድቅስ ኣለና ገለምሽ 24 ሰዓት ማለት ሎሚ 2 ሰዓት صباح 2 ሰዓት ከምኡ እንዳበልካ ኣብ ውሽጢ 24 ሰዓት ናይ ሶፍትዌር ዴቨሎፕመንት ስኪል ናትካ ብጣዕሚ ከተዕብት ትኽእል ኢኻ ኦኬ ዳሕራይ
أو نوع حسكا يونيفرسيتي خدعته تغليها اوكي اوريدي ناي سوفت وير ديفلوبمنت سكيل عليك هجا كمبيوتر انجينيرينج ابلاي كتقبر تبالي خاب يونيفرسيتي ليفل مالتي سلازم انت ياخذ الدليل اتي من اسايسي مجمريا عقموسي بزن يو نو مويا سلطاناتات منكا لممد كجمر خيلي يزول زلو ايت سبورت ابرنتشيب قالوا كوم cyber security a big thing cyber security of course degree allo ግን ቡትካም ካሎ ስለዚ እዞም መንእሰያትና በዝታት ጀሚሮም ዳሕራይ ናብ ዝዓበየ ነገር እቲ ኢንተረስት ግዚኦም ሲ መጀመርያ ኤክስፕሎር ኣብ ምግባር ከጥፍኡ ተኮይኖም መጀመርያ በንኣሽቱ ነገራት እዮም ክጅምሩ ዘለዎም ተፈትዮሞ ናይ ብሓቂ ተፈትዮሞ እና ሰባት ተመስኪሮምሎም ኦ ዩ ኣር ሪሊ ጉድ ኣት ዲስ እቲ ስትሬንግዝ ናትካ እዚ እዩ ተኢሎሞም ክቅፅሉ ይኽእሉ እዮም ዋላ ክሳብ ፒኤችዲ ክኸዱ ይኽእሉ እዮም ሶ እዚአ ዝብል ዘለኹ ግን ፍሮም ቢግኒንግ ዋላ ኣብ ሃይ ስኩል ከለዎ ቮለንቲር ዝገብሩ ተኮይኖም እቲ ዝፈትዎ ኤርያ ረኺቦም ተኮይኖም ኦፍኮርስ ዳይሬክት ናብ ዩኒቨርሲቲ ክኣቱ ይኽእሉ እኮ እዮም እሱም እኮ ከም ኦፕሽን ክቅረበሎም ኣለዎ ትካል ሄልት ኤንድ ሶሻል ሰርቪስስ እዚ ዘይመውት ፕሮፌሽን እዩ ባይ ዘ ወይ ሄልት ኤንድ ሶሻል ሰርቪስስ ነርሲንግ ኣሲስታንት ትሬኒንግ ኣብ ካናዳ ሕጂ ንኣብነት ናይ 6 ወርሒ ትሬኒንግ ኣሎ እዚ እንታይ እዩ ዝበሃል ሄልዝ ኬር ኤድ ድዩ ገለ ከምኡታት ዝበሃል ኣሎ እዚ ሕጂ easy to do ኣብ 6 ወርሒ በቃ ጽቡቕ ስኪል ኢኻ ትረክብ ዳሕራይ it depends ኣብ ዓቕምኻ ማለት እዩ ከተዕብዮ ትኽእል ኢኻ ናብ ነርሲንግ ማለት እዩ ስለዚ እዚ ሕጂ ስፔሻሊ ንኒው ኢሚግራንትስ ብጣዕሚ ኣገዳሲ ኒው ኢሚግራንት እዞም ሕጂ ካብ ኤርትራ ካብ ኢትዮጵያ ዝመፁ ናብ ኖርዝ ኣሜሪካ ድዋ ናብ ዩሮፕ ክገብሩ ዘለዎም ጊዜኦም ክስታይ ከይበሉ ማለት እዩ ከየጥፍኡ መጀመርያ ቀልጢፎም ምክንያቱም ኤክስፕሎር ክገብሩ ኣለዎም ኣየናይ ኤርያ እዩ ተጠላብነት ዘለዎ ነይንዮም ከዝፈቱ ኢትስ ክሪቲካል ስለዚ ንዑታት ኤክስፕሎር ንምግባር ብሓፀርቲ ኮርስታት ይጅምሩ ዳሕራይ ተፈትዮሞ እንዳዓበይዎ ኸዱ ማለት እዩ ኦኬ ሕጂ ካልእ ከዓ ሆስፒታሊቲ ኤንድ ሰርቪስስ እዚ ከምኡ እዩ ሆቴል ኤንድ ቱሪዝም አፕሬንቲስሺፕ ኣሎ ፉድ ሰርቪስስ ኤክሰትራ agriculture and environment modern farming training እዚ እኳ መብዛሕትኡ ኤርትራውያን ኣብ ኖርዝ ኣሜሪካ ምስ መፃና ዳርጋ ፋርሚንግ ወላ ምስ ኣግሪካልቸር ዝተተሓዘ ብዙሕ ክስታይ ንብሉ ኢና ግን ኢትስ ኣን ኤርያ ቱ ኤክስፕሎር ምክንያቱም ባክግራውንድ ናቱ ተሊካ ሞደርናይዝ ክትገብሮ ትኽእል ኢኻ ኣብዚ መፂኻ ማለት እዩ renewable energy technician ሕጂ እዚ this is a big area of interest ሕጂ ኣብዚ ሕጂ ዘለናዮ እዋን ማለት እዩ اوكي تكالي use led business incubation programs بمنسيات زمرح مدب معباي نقدي اب كندا بتعم بزح opportunity يزلو نمنسيات تحتي 4 نزغونو there is financing there is mentoring training allo حجنا عملت business plan كم develop كم تقبر free actually I took that course microbiz بهال small company allo in fact በቃ it was an eye-opening experience the business plan ምስኦም ያዳለዮ እና ሜንተርስ ኣለዎም በጣም ብዙሕ ክስታይ some by the way they are funded by the federal government that's why ንሕና ብነፃነት ትሬኒንግ ወሲድና ማለት እዩ in fact ነታ ቢዝነስ ፕላን በፓሽን የዴቨሎፕ ገይረያ በቃ ደስ እንዳበለኒ ማለት እዩ very practically እቲ ፊድባክ ካብኦም ዝረኽቦ ዝነበርኩ ከዓ ብጣዕሚ ደስ ዝብል it's very positive እዚ ሕጂ ሓደ ምልክት እዩ ብሓፂሩ ምልክት እዩ ሰባት ክምስሩልካ ኣለዎ እቲ ስትሬንግዝ ናትካ ሪኦም you are really good at this ክብሉካ ከለዉ then ምናልባት እቲ ፓሽን ናትካ ውታት እዩ ማለት እዩ ማለት እቲ ኒሕ ዝበሃል ክገብራ እየ እትብላ ነገር ወይ ከዓ እቲ ዓቕሚ ናትካ ሲ ኣብውታት ኣሎ ማለት እዩ League of Innovators ዝበሃል free program and mentorship for young entrepreneurs use social innovation capital fund ካዝ ዝበሃል ኣሎ ኣብዚ ሕጂ ብዙሕ ፋይናንሲንግ ክትረክብ ትኽእል ኢኻ እዛ ስላይድ ቁሩብ ክራውድድ እያ ግን ናይ ዩኤስ and Canada it's financial support ከመይ እዩ it is interesting ኣብ ሓደ ዝተረዳእኒ ተልዩ ኣብ ካናዳ I think startup support ብጣዕሚ ብዙሕ እዩ ዘሎ startup support especially use trade economy ከምዚ ከማና ሕጂ ኣብዚ Genesis Data Solutions ብጣዕሚ ብዙሕ support ኢና ንረክብ ዘለና especially
ኣብ ኤአይ ስለነጥፍ ዘለና ክኸውን ይኽእል እቲ ግዜኡ ምናልባት ተጣዒምልና ክኸውን ይኽእል እዩ ግን ምስ ዩኤስ ከተወዳድሮ ከለካ ኣብ ዩኤስ ሕጂ እቲ ፎከሶም እንታይ መጀመርያ እቲ ሚኒማም ቫያብል ፕሮዳክት ዝበሃል ዴቨሎፕ ክትገብሮ ኣለካ እንታይ ማለት እዩ መጀመርያ ነቲ ፕሮዳክት ዋላ እንታይ እዩ ዝበሃል ቡትስትራፒንግ ብኡ ጌርካ ማለት ቡትስትራፒንግ ማለት ሓገዝ ከይረኸብካሲ በቲ ናትካ ፋይናንስ ጌርካ መጀመርያ ነቲ ፕሮዳክት ቁሩብ ትጅምሮ ባዕልኻ ማለት እዩ then እቲ ሚኒማም ቫያብል ፕሮዳክት ኣለኒ ግን ፋርደር ናብ ኢንተርፕራይዝ ሌቨል ናብ ኮመርሻላይዜሽን ክዕብዮ ደሊ እየ ክትብል ከለካ እቲ ሓገዝ ናይ ብሓቂ ዝወሃበካ ማለት እዩ ኣብ ኣሜሪካ ኣብ ካናዳ ግን ፍሮም ጌት ካብ ቢግኒንግ እዮም ዝሕግዙኻ okay of course different level መጀመርያ ብ10,000 የጀምሩኻ ድሕሪኡ 50,000 ድሕሪኡ ክሳብ ሚልዮን ይኸይድ ማለት እዩ in fact even more than that so ዋና ኣብዚ ሕጂ እንታይ እዮም ዝደልዩ ፓርትነር ይደልዮም ማለት እዩ ሕጂ ንኣብነት ንሕና ሶፍትዌር ዴቨሎፕ ንገብር ኣለና እቲ ፓርትነር ናትና ብጣዕሚ ዓብዪ ኦይል ኤንድ ጋዝ ካምፓኒ እሶም ደብዳቤ ሰዲዶምልና ማለት ኮሚትመንት ኣትዮም ማለት እዩ we will support Genesis throughout its AI software development process ኢሎም ኮሚትመንት ምስ ኣተው ደንቲ መንግስቲ ይኣምን ማለት እዩ ዋው ከምዚ ዓይነት ዓብዪ ካምፓኒ ካብ ደገፎ then why not us ዝበሃል ነገር ክመፅእ እዩ ማለት እዩ ኦኬ እታ መወዳእታ which is ብዙሕ ዘይድግፋ ማይክሮፋይናንስ and startup support startup support of course ኣገዳሲ እንድዩ እዚ ማይክሮፋይናንስ ግን ዕዳ እዩ ስለዚ እቲ ቢዝነስ ይተዓወት ወልካ ክዕወት ድዩ ኣይክዕወትን እዩ ኣይትፈልጥን ኢኻ ስለዚ ፋይናንስ ምውሳድ ኣብኣ ቁሩብ ክስታይ ትብልያ ማለት እዩ of course ኣብ ካናዳ it's not easy micro loans ንኽትረክብ ወይ loans venture capital ክትረክብ ብጣዕሚ ከቢድ እዩ mentorship and advisory services ግን ብቀሊሉ ክትረክብ ትኽእል ኢኻ ምክንያቱም ብዙሓት ካምፓኒታት ኣለዋ ፌደራል and provincial government fund ዝገብረን ነዚ ክገብራ just to provide advisory services okay ስለዚ ብኡ ትጅምር ማለት እዩ ሕጂ ፖዚቲቭ ፊድባክ ካብኦም ተረኺብካ ናይ ብሓቂ እዚ ቢዝነስ እዚ by the way ማርኬት ሪሰርች ክገብሩልካ እዮም for free ስለዚ እዚታት ካብኦም ሰሚዕካ እቲ ፊድባክ ስታይልካ ደን ናብ ሎን ክትከይድ ትኽእል ኢኻ ማለት እዩ ነዚ ማይክሮፋይናንስ ዝበሃል ብዙሕ እውን ኣይኮነን ማክሲማም ክሳብ 50,000 ክህቡካ ዝኽእሉ ኢንፋክት ጃምፕ ገይሮም ናብኡ ከማን ኣይህቡኻን እዩ ምናልባት ብ5,000 ገለ እዮም ዘጀምሩኻ ደን እቲ ፕሮግረስ ናትካ እንዳረኣዩ ይውስኹልካ ማለት እዩ እታ ቤስት ዝብላ ግን ስፔሻሊ ፕሮዳክት ዴቨሎፕ ትገብር ተሊኻ ስታርትኣፕ ሰፖርት ፕሮግራም at a provincial and federal level ኣሎ ኣብ ዩኤስ ከዓ ከምኡ ማለት እዩ at federal and state level ብዙሕ ሰፖርት እዩ ዘለዎ ስለዚ እንታይ ክንገብር ኣለና እቲ ግዜ ዝጠልቦ ፕሮዳክት ዴቨሎፕ ክንገብር ክንክእል ኣለና ማለት እዩ ንኣብነት ግሪን ቴክኖሎጂስ ኤአይ ሪሌትድ ማሽን ለርኒንግ ሶፍትዌር ኤአይ ሶፍትዌር እዚታት ሕጂ ኮምፒቲሽን ፊርስ እዩ ኮርስ ግን ኣብኡታት ብዝተኸኣለ መጠን ፎከስ ተንገብር ናይ ግድን ኣብ ኦይል ኤንድ ጋዝ ድዩ ዋላ ኣብ ትራንስፖርቴሽን ክኸውን የብሉ እቲ ሶፍትዌር ኮሚኒቲ ቤዝድ ሶፍትዌር ክኸውን ይኽእል እዩ ኦኬ ሶ ሕጂ ንኣብነት ገንዘብ ንኽትሰድድ ብዙሕ ኣፕ ይርአ ኣለኹ ሕጂ እሱ ሕጂ ኤአይ ሶፍትዌር ክኸውን ይኽእል እዩ ኣውቶሜሽን ኢንትሮዲስ ትገብረሉ እዚ ያ ብዙሕ ኦፖርቹኒቲ እዩ ዘሎ ኣብኡታት ምንጣፍ ከድልየና እዩ ማለት እዩ ከም ሕብረተሰብ ማይክሮፋይናንስ ስታርትኣፕ ሰፖርት ኣብዚ ናይ ካናዳን ዩኤስን ፅሕፈሎ ግን ኤኒዌይስ እቲ ኣብ ካናዳ ሜይንሊ ሎንስ ኤንድ ሜንተርሺፕ ብጣዕሚ ብዙሕ እዩ ዘሎ as you can see loan programs ክሳብ 100,000 ክሳብ 60,000 ክትረክብ ትኽእል ኢኻ ኣብ ኣሜሪካ ክሳብ 50,000 ክትረክብ ትኽእል እዚ ስሞል ቢዝነስ ኣድሚኒስትሬሽን ማይክሮ ሎንስ ይብልዎ ኣለዎ 50K so mentorship and incubation of course ኣብ ክልቲኡ ዓድታት ኣሎ targeted age use your ሕጂ ንምትብባዕ እዮም ዝገብርዎ ካብ 18 ክሳብ 39 ግን to be honest ከም ከማና ሕጂ
ንብዙሕ ዓመታት ኣብ ዓበይቲ ካምፓኒታት ሰሪሕና ድሕሪኡ ካብኡ ትመሃሮ ነገራት ኣሎ then more ንሕና ንዕወት ትብል in a sense ኣብቲ ህይወት እቲ ህይወት ሪኻ እንታይ ከም ዝጠቅም ስለ ትፈልጥ ማርኬት ቤዝድ ዝኾነ ቴክኖሎጂ ክስታይ ክትገብር ትኽእል ኢኻ ዛትስ ዋይ እቶም መንእሰያት ሕጂ ኣብ ቮለንቲር ከማን ክንዕቅቦ ከም ዘይብሎም ኣብዚ ኣፕረንትሽፕ ድዩ ቮለንቲሪንግ ኢንተርንሽፕ እዚ ኩሉ ነገር ክገብርዎ ኣለዎም ምክንያቱም ስቂልካ ፕሮዳክት ዴቨሎፕ ክገብር የትልካ ምናልባት ፌል ክትገብር ስለ ትኽእል ማለት እዩ እቲ ኣብቲ ባይታ ዘሎ ተመክሮሲ ከድልየና እዩ ማለት እዩ ኦኬ ሶ ንሎሚ ኣብዚኣ ክውድአ ኔክስት ዊክ ብጣዕሚ ኢንትረስቲንግ ዝኾነ ቶፒክ ክንጅምር ኢና diversifying use income for financial independence ከመይ ገርና ንኒውካመርስ and our use the income stream ናቶም ክበዝሕ ከም ዘለዎም you never know ኣብ ሓደ ሳለሪ ኮይንካ ፋሚሊ ንኣብነት sooner or later ቶም መንእሰያትና ፋሚሊ ክምስርቱ እዮም ስለዚ ብሓንቲ ኢንካም ስትሪም ክንነብር ሌይ ኦፍ ክመፅእ ክእል እዩ ኤኒታይም ስለዚ እዚ ክሓስቡ ከም ዘለዎ ኣብኡ ናይ ባሕቂ ብፓሽን እየ ኣብዚኣ ሕጂ ክምህር ዝደሊ ክካፍል ዝደሊ ምህር ኣይኮንኩን ኣክቹዋሊ ዘለኹ ተመክሮ እየ ዘካፍል ዘለኹ ሶ ናተይ ኣብነት እንዳሃብኩ ክሕብረኩም ክፍትነ ግሎባል ኣክሰስ ቱ ዲጂታል ፋይናንስ ክሪፕቶ ካረንሲ ኣብኡ እንታይ ንገብር ኣለና ኣብ ኢንቨስትመንት ቢኢት ኢቲኤፍ ስቶክ ኦር ፊቸርስ እዚ ኩሉ እንታይ ንገብር ኣለና ኣብዚ ከም ሓበሻ ከም ኤርትራውያን ከም ኒውካመርስ ኣብ ዓዶም ካብ ነበርና ነቲ ሲስተም ፅቡቅ ገርና ክንመልኩ ክንክእል ኣለና ክንዕወት ተኮይና ስለዚ ኣብዚ ክንዛረብ ኢና ንሎሚ ስለ ዝሰማዕኹምኒ ኣዝየ እየ ዘመስግን ብሩኽ ምሸት ብሩኽ መዓልቲ